ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ረድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገር ሽወደን ብኣባላት ሰልፊ ዲሞክራሲ ህዝቢ ኤርትራ ዝፍኖ ሬድዮ እዩ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓፀረ መንገዲ። ክቡራን ተኸታተልቲ መደብና መርሓባ እንደገና። እምበኣረይ ሬድዮኹም ሬድዮና ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን ኣብ FM 88 ሜጋሄርትዝ ዝርከብ ኮይኑ፣ ኩሉ ግዜ ቀዳም ቀዳም ካብ ሰዓት 1 ክሳብ 2:15 ብናይ ቋንቋ ትግርኛ ዝፍኖ ሬድዮ እንሆ ይጅምር። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ናልዕሎ። መደብና ብታሪኻዊት ዜማ ናይ ጅግና ስውእ የማነ ባርያ ጌርና ከፊትና ምስ ናይ ሎሚ መደባትና ንምልላይ ዳክል ቀዳማይ ከምቲ ልሙድ ሰሙናዊ ዜና ተረኽቦታትን ተርእዮታትን ኣብ ከባቢናን ኣብ ዓለምናን ዝለቐምናዮም ዝተረጋገጹ ጭቡጣት ዜና ከነንብብ ኢና። ቀጺልና ኸዓ ኣገዳሲ መግለጺ ናይ ፈጻሚት ሽማግለ ናይ ሰልፊ ዲሞክራሲ ህዝቢ ኤርትራ ከነንብበልኩም ኢና። ከምኡ እውን ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ መሃሪ ዝኾነ ነቲ ዘራኽበና እንተንቐድም እንተንሐይልን ዝብል ከነንብብ ክንፍትን ኢና። ወጊድ ምፍንጫል ናይ ጥፍኣት ታኼላ ወገነይ ወገን ካብ ሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ ሓንቲ ሓሳብ ትኹን ሃገርና ብኹላ። ብምቕጻል ከዓ ከምቲ ልሙድ ዘለኩም ርእይቶ ሓበሬታ ምርጫ ደርፊ ይኹን ዜማ ወይ ከምኡን ኣርእስቲ ዝኾነ ይኹን ምስ ዝተሓቱ ኣብ ድምፂ ሓርነት ጂሜይል ኣቲኹም ዘለኩም ርእይቶ መርሓባ ንብሎ። ሓሙስ ናባና ክበጽሕ ከዓ ምእንቲ ኣብ መደባት ክንሰርዖ ንላቦ። ብተወሳኺ ኣገዳሲ ምስ ዝኸውን ከዓ ናይ ስቱድዮና ቁፅሪ ስልኪ 0312690 ኮይኑ ካብ ውሽጢ ሃገረ ሽወደን ካብ ወጻኢ ምስ ዝኾን ከዓ 0046312619 መርሓባ ንብል። ብድሕሪኡ እውን እቶም ቀጥታ ክሰምዑና ዘይከኣልኩም ኣብ ዩቱብ ቀሪፅና ኣብ ሓርነት ኦርግ ወይ ከዓ ድምፂ ሓርነት ጂሜይል ፌስቡክና ናኣቲኹም ክትረኽብዎ ትኽእሉ እናበልና ድሕሪ ቁሩብ ደቃይቕ ኣብ ርእሲ ዜና ከኣትየ ናይ ሎም መደብ ዘቕርቡን ዘዳልውን ከምቲ ልሙድ ባይረ ገብረ ወልድን ፀሓይ ቀለታን ኢና። ሰናይ ምክትታል። ደላይ ሰላም ንስዩ ደላይ ናጽነት፣ ደላይ ሰላም ንስዩ ደላይ ናጽነት፣ ቁኑዕ ውግእ ዝኸፍል መስዋእትነት፣ ቁኑዕ ኣርእስተ ዜና ዕለት 10 ሓምለ 2021 ዓመተ ምህረት ፈረንጂ። ሽወደን። መንግስቲ ሽወደን መራሒኣ እንደገና ከም ብሓድሽ ንስቴፋን ሎቨን መሪጻ። እንደገና ሽወደን። ቤት ጽሕፈት ወጻኢ ጉዳይ ሃገር ሽወደን ሓደስቲ መምርሒታት መገሻ ብጉዳይ ኮሮና ሓቢሩ። ኣብ ገምገም ባሕሪ ቱኒዝያ ኤርትራውያን ዝርከቦም ስደተኛታት ዝተሳፈሩላ ጃልባ ድሕሪ ምጥሓላ 43 ተጓዓዝቲ ከም ዝጠሓሉ ማሕበር ቀይሕ መስቀል እታ ሃገር ኣፍሊጡ። ብኻልእ ወገን፣ ኣብ ማእኸላይ ባሕሪ ተዋፊራ ዝቐነየት መርከብ ኤርትራውያን ዝርከቦም 570 ስደተኛታት ከም ዘድሓኑ ሓቢሮም። ኣብ ኤርትራ ሓያል ንፋስን ህቦቡላን ማይን ኣብ ንኡስ ዞባ ደቀምሓረ ህቦቡላ ዝሓወሶ ዝናብ ኣብ ንብረትን ጥሪትን ጉድኣት ከም ዘውረደ ተፈሊጡ። ጸብጻብ ኮሚሽን ሰብኣዊ መሰላት ቀሪቡ። መራሒ ናይ ህወሓት ዶክተር ደብረጽዮን፣ ኢሳያስ ካብ ስልጣን ክእለ ድልየትና እኳ እንተኾነ፣ ንኤርትራውያን ዝግደፍ እዩ ክብል ኣገዳሲ መሃሪ ዝኾነ መግለጺ ሂቡ። መግለጺ ቃል ዋና ጸሓፊ ሕቡራት ሃገራት ኣብ ክልል ትግራይ። ናይ መወዳእታ ዜናና፣ ስዑድ ዓረብ 80 ዝኾኑ ኤርትራውያን ከም ዝሰጎጎት ተፈሊጡ ዝብሉ ክኾኑ እዮም። ዜና ብዝርዝር። ሽወደን። ስቴፋን ሎቨን ቀዳማይ ሚኒስተር ሽወደን ንምዃን እንደገና ተመሪጹ። ባይቶ ሃገረ ሽወደን ብረቡዕ ኣብ ዘካየዶ ኣኼባ ልክዕ ሰዓት 3 ናይ ምሸት ምርጫ መራሒ ሰልፊ ሶሻል ዲሞክራትና ስቴፋን ሎቨን ክሳብ ዓመተ 2022 ዝካየድ ሃገራዊ ምርጫ ከም ቀዳማይ ሚኒስተር ሃገር ሽወደን ከገልግል ከም ተመርጾ ማዕከናት ዜና እታ ሃገር ቴቴ ኣቃሊሓ። ኣብቲ ዝተኻየደ ምርጫ ስቴፋን ሎቨን ብጸቢብ ቁጽሪ ማለት 176 እወ ብ173 ኣይፋል ድምጺ ከም ዝተዓወተ ተገሊጹ። ባይቶ ሃገር ሽወደን ንቀዳማይ ሚኒስተር ዝተሓጸየ ሰብ 175 ኣይፋል ዝብል ድምጺ እንተ ደኣ ረኺቡ ክምረጽ ኣይኽእልን እዩ። ከም ሓበሬታ ባይቶ ሃገረ ሽወደን ድሕሪ ዓመተ 2018 ባይቶኣዊ ምርጭኡ 349 መናብር ዘለዎ ኮይኑ ናብ ሸሞንተ ሰልፍታት ከኣ ዝተመቓርሐ እዩ። ቀዳማይ ሶሻል ዲሞክራትና 100 መናብር፣ ካልኣይ ሞደራትና 70 መናብር፣ ስቬርየ ዲሞክራት 62፣ ሰንተር ፓርቲየት 31፣ ቨንስተር ፓርቲየት 28፣ ክርስቲያን ዲሞክራቲክ ፓርቲየት 22፣ ሊበራል 20፣ ሚልዮ ፓርቲየት ከኣ 16 መናብር ክኸውን ከሎ፣ ክልተ ካብ ኣባላት ሰልፊ ዝነበራ ሕጂ እውን ኣብ ሰልፍታተን ተኣልየን ብውልቀን ኣባላት ባይቶ ዝኾና ኤማ ማርሰን ሎፍዳን ሰልፊ ሊበራልና፣ ከምኡ እውን ኣሚን ኮባባህ ቨንስተር ፓርቲየት ኣለዋ። ናይዚኣተን ድምፂ እውን ምስ ናይ ቅድም ሰልፊ ተቖጺሩ እዩ። እንደገና መንግስቲ ሽወደን ቤት ጽሕፈት ወጻኢ ጉዳይ ሃገር ሽወደን ሓድሽ መምርሒታት መገሻ ኣመሓላሊፉ። ብዙሓት ኣገዳስነት ዘይብሉ መገሻታት ካብ ምክያድ ንኽቁጠቡ እናመኸረ ቤት ጽሕፈት ወጻኢ ጉዳይ ሃገር ሽወደን ምኽሩ ከመሓላልፍ እንከሎ ዝዝከር ኩሉ ግዜ። ሎሚ ድማ ናብ ኣርሜንያ፣ ኣዘርባይጃን፣ ቦስንያ ሄርሶጎቪና፣ ብሩነይ፣ ጆርዳን፣ ካናዳ፣ ኮሶቮ፣ ማልዶቫ፣ ሞንቴኔግሮ፣ ቀጠር፣ ስዑዲ ዓረብ ዝካየድ ዝኾነ ዓይነት መገሻታት ዝተፈቐደ ምዃኑ ቤት ጽሕፈት ኣዊጁ ክብል ማዕከናት ዜና ቴቴ ኣቃሊሑ። ይኹን እምበር ኩነታት ለበዳ ተቖጻጻሪ ምስ ዝኸውን ነቲ ነፍሲ ወከፍ ጋሻይ ቅድሚ ጉዕዝኡ ዘሎ ግዜ ሓደስቲ መምርሒታት ወፂኦም ከይኮኑ ክከታተል መምርሒ ኮሮና ናይቲ ዝኸደሉ ዘሎ ሃገር ክኽተል ከም ዝግባእ ኣቐዲሙ ክሓትት ከም ዝግባእ ሚኒስትር ወጻኢ ጉዳይ ሃገር ሽወደን ኣዘኻኺሩ። ሕጂ እውን ኣብ ገምገም ባሕሪ ቱኒዝያ ኤርትራውያን ዝርከቦም ስደተኛታት ዝተሳፈሩላ ጃልባ ባሕሪ ብምጥሓላ 43 ተጓዓዝቲ ከም ዝጠሓሉ ማሕበር ቀይሕ መስቀል ናይታ ሃገር ኣፍሊጡ። እቶም ስደተኛታት ዝዋራ ተባሂላ ኣብ ትፍለጥ ወደብ ተበጊሶም ንባሕሪ ሜዲተራንያት ቆሪጾም ናብ ኤውሮጳ ክሰግሩ ይፍትኑ ከም ዝነበሩ ተገሊጹ። ሓላፊ ማሕበር ቀይሕ መስቀል ቱኒዝያ ሞንጊ ሰሊም ነቲ ተጓነፈ ኣመልኪቱ ኣብ ዝሃቦ መግለጺ፣ ጉጅለ ባሕረኛ ሱዳን ን84 ተሳፈርቲ ስደተኛታት ካብቲ ሓደጋ ከድሕኑ ከለዉ፣ እዋናዊ ወቕቲ ስለ ዝተመሓየሸ ቁጽሪ ካብ ሰሜን ኣፍሪቃ ናብ ኤውሮጳ ክሰግሩ ዝፈተኑ ስደተኛ ይውስኽ ከም ዘሎ ገሊጹ። ማሕበር ቀይሕ መስቀል ቱኒዝያ ከም ዝብሎ፣ ኣብ ዝሓለፈ ሰኑይ ለይቲ ከም ዝተበገሰት ዝንገረላ ጃልባ ካብ ሃገራት ግብጺ፣ ኤርትራ፣ ሱዳን፣ ባንግላዴሽ ዝመጹ ስደተኛታት እያ ጽዒና ነይራ። ሞተራ ስለ ዝተበላሸወ ኸዓ ሓደጋ ከም ዘጋጠማ ተፈሊጡ። ሰራዊት ምክልኻል ሃገር ቱኒዝያ ብወገኑ፣ እቶም ኣብ ገምገም ቱኒዝያ ዝነበሩ ወደብ ሳርዚ ዝደሓኑ ተጓዓዝቲ ዕድሚኦም ካብ 3 ክሳብ 40 ዓመት ዝኾኑ ክኸልኡ ምዃኑ ሓቢሩ። ሓደ ናይቲ ከባቢ ራድዮ ዘቃልሖ ማሕበር ቀይሕ መስቀል ቱኒዝያ ኣደላይ ዝበሃል ዝስተን ዝብላዕን ክቕረበሎም ኮይኑ፣ ንግዚኡ ኣብ መጽንሒ ማእከል ኮቪድ ከም ዝኣትዉ ሓቢሩ። ሊብያ ኣብ ዝተፈላለዩ ሃገራት ኣፍሪቃ ናብ ኤውሮጳ ክሰግሩ ዝፍትኑ ሰባት ቀንዲ መተሓላፊ መስመር ኮይና ምጽንሓ ከዓ ዝዝከር። እንተኾነ ቱኒዝያ እውን ሎሚ ኣብ ካልእ መስመር መተሓላለፊት ስደተኛ ክትከውን ከም ዘላ ተገሊጹ። ነዚ እውን መንግስቲ ቱኒዝያ ንሕብረት ኤውሮጳ ኣብ ዘይሕጋዊ ዋሕዚ ስደተኛ ንምግታእ ኣብ ኣፍሪቃ ድኽነት ካብ ምንካይ ቆላሕታ ገይሩ ክሰርሕ ከም ዘለዎ ሓቲቱ ከም ዘሎ ገሊጹ። ኣብ ማእከላይ ባሕሪ ተዋፊራ ዝቐነየት መርከብ ኤርትራውያን ዝርከብዎም 570 ስደተኛታት ኣድሒና። እዛ መርከብ ኣብ ማእከላይ ባሕሪ ተዋፊራ ዝቐነየት ውቅያኖስ ቫኪንግ እትፍለጥ መርከብ ናብ ኤውሮጳ ንምስጋር ዝሓለኑ 572 ስደተኛታት ኣብ ናይ ምጥሓል ሓደጋ ከም ዘድሓነት ወናኒ እታ መርከብ ዝኾነ ኣህጉራዊ ትካል ሶስ ሜዲተራንያን ኣፍሊጡ። ብ5 ሓምለ ኣብ ዘካየዶ ናይ ኣስታት 6 ሰዓት ናይ ባሕሪ ስርሒት ጥራሕ 369 ስደተኛታት ካብ መጥሓል ሓደጋ ኣድሒኑ እቲ ትካል። ብሓፈሻ ሒደት መዓልትታት ዝኣከቦም ልዕሊ 570 ሰባት ኣብታ መርከብ ከም ዝርከቡ ብትዊተር ዘመሓላለፎ መልእኽቲ ኣረጋጊጹ። እቶም ዜጋታት ኤርትራ፣ ባንግላዴሽ፣ ግብጺ ካልኦት ምዃኖም ክጥቀሱ እንከለዉ፣ ስደተኛታት ንኣሽቱ ጀላቡ ኣብ ገምገም ባሕሪ ሊብያ ድሕሪ ምብጋሶም ሓደጋ ናብ ምጥሓል ስለ ዘንጻለሎም እዮም በታ መርከብ ክድሕኑ ክኢሎም። ቆልዑት ዝርከብዎም ኣማኢት ስደተኛታት ዝጸዓነት እታ መርከብ ኣብ ገምገም ባሕሪ ማልታ ወይ ድማ ኢጣልያ ክትጽጋዕ ፍቓድ ትሓትት ኣላ። ውቅያኖስ ቫኪንግ ኣብ ማእከላይ ባሕሪ ዘጋጠመ ሞትን ሓደጋን ሓደገኛ ንምውጋድ ካብ 2019 ናይ ህይወት ኣድሕን ስርሒት ዝተዋፈረት ወነንታ ናይ ግብረ ሰናይ ትካል ዝኾነት መርከብ እያ። ነዛ መርከብ ዝውንን ሶስ ሜዲተራንያን ዝተባህለ ኣብ ፈረንሳ ከተማ ማርሰይ ዝመደበሩ ናይ ኤውሮጳ ትካል ግብረ ሰናይ ካብ 2016 ኣትሒዘ እውን ኣካርያስ ዝተሰምየት መርከብ ብምውናን ኣብ ምድሓን ስደተኛታት ኣብ ባሕሪ ክነጥፍ ዝጸንሐ ከም ምዃኑ ተፈሊጡ። ኤርትራ ኣብ ንኡስ ዞባ ደቀምሓረ ህቦብላ ዝሓወሶ ዝናብ ጥሪትን ንብረትን ጉድኣት ኣውሪዱ ክብል ድምፂ፣ ይቕሬታ፣ ሬድዮ ኤሬና ሓቢሩ። ኣብ ኤርትራ ዞባ ደቡብ ንኡስ ዞባ ደቀምሓረ ብሰሉስ ዝሃረመ ህቦብላን በረድን ዝተሓወሶ ዝናብ ኣብ ካልእ ትካላት ጥሪቲ ሕርሻ ጉድኣት ከም ዘውረደ ቴሌቪዝዮን ኤርትራ ሓቢራ። በቲ ሓደጋ ኣብ ኩርባርያ ኣብ ዝርከብ ቤት ትምህርቲ ህንጻ ጉድኣት ከም ዝበጽሖ ከሎ፣ ዚንጎታት ሓደ ትካል መፍረ ጸባ እውን ከም ዝተቐንጠጠ እቲ ጸብጻብ ኣረዲኡ። ብዘይካዚ ኣብ ዓዲ ኣድግና ብዝርከብ ሓደ መባእታ ቤት ትምህርቲ እውን ዚንጎታት ሓሙሽተ መምሃሪ ክፍልታት መንበሪ መማህራን ብምቕንጣጡ ኣብ ንብረት መጠናዊ ጉድኣት ከም ዝጎደአ መደበር ቴሌቪዝን ገሊጻ። በዚ ባህርያዊ ሓደጋ ኣስታት ፍርቂ ሄክታር ሕርሻ ኣሕምልቲ ከም ዝተደምሰሰ፣ 10 ጠለ በጊዕን 17 ከብትን ከም ዝሞቱ ተሓቢሩ። ኣብ ሰሙን እዚ ኣብ ንኡስ ዞባ ድባርዋ ምምሕዳር ከባቢ ተራ እምኒ እውን ዝወቕዐ ብርቱዕ ዝናብ ንብረትን ሃብትን ገረብን ዕንወትን ኣውሪዱ ምንባሩ ማዕከናት ዜና እታ ሃገር ኣቃሊሐን። ብመሰረት ዝወፀ ሓበሬታ ኣብ ቤት ትምህርቲ ክትዓኑ እንከላ፣ ሓንቲ ቤት ትምህርቲ ክትዓኑ እንከላ 10 ኣግራብ ከም ዝወደቑ ተሓቢሩ። ኣብ ዓዲ ጉላ እውን ኣባይትን ሞተሮታትን ብውሕጅ ክውሰድ እንከሎ መስመር ኤሌክትሪክ ተበቲኹ ከም ዝነበረ ሓዳስ ኤርትራ ሓቢራ። ኣብ ዝሓለፈ ሰሙን ኣብ ኤርትራ ሓያል ሙቐት ተኸሲቱ ከም ዝነበረ ምስ ምምጻእ ክራማት ድማ ኩነታት ኣየር ዝሒሉ ከም ዝነበረ እዮም ነበርቲ ዝገልጹ። መብዛሕትኡ ኣብ ክፋል ኤርትራ ኣብ መፋርቕ ሰነ ክሳብ መስከረም ዝቕጽል ናይ ዝናብ ወቕቲ ዘለዎ ማእከላይ ገምጋም ዓመታዊ 500 ሚሊ ሜተር ዝናብ ከም ዝብል ይብሉ። እዚ ከምዚ ኢሉ እንከሎ፣ ዋላ ኣብ ኤውሮጳ እውን ኣብ ከተማታት ሎምባርድያ፣ ሚላኖ፣ ዓብዪ፣ ዳርጋ ኪሎ ዝኸውን በረድ ንመኻይንን ጨፍሊቑ ክንደይ ክሳራን ከም ዘበለ እውን ተሓቢሩ። ጸብጻብ ኮሚሽን ሰብኣዊ መሰላት ኢትዮጵያ ጸብጻቡ ኣቕሪቡ። ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ኣብ ኢትዮጵያ ዘጋጠመ ግህሰት ሰብኣዊ መሰላት መንቀሊኡ ኣብታ ሃገር ዘሎ ዘይፍታሕ ፖለቲካዊ ጸገም ምዃኑ ገሊጹ። ዶክተር ዳንኤል ኣብ ዝሓለፈ ሰለስተ መዓልታት ኣብ ኢትዮጵያ ብሰንኪ ዘጋጠመ ግህሰት ሰብኣዊ መሰላት ብዙሓት ላዕለዎት ፖለቲከኛን ሲቪልን ኣባላት ኢትዮጵያን ከም ዝእሰሩ ተጠቒሶም። ኣብዚ ክልል ትግራይ ብፍላይ ግህሰት ሰብኣዊ መሰላት ምስ ኮሚሽን ሰብኣዊ መሰል ሕቡራት ሃገራት ብሓባር ኮይኖም የጽንዕዎ ከም ዘለዉ እውን ኣረዲኡ። እቶም ኮሚሽን ምስ ማዕከናት ዜና ቢቢሲ ኣብ ዝገበሮ ርክብ ኣብ ኢትዮጵያ ፖለቲካዊ ቅልውላው ጠንቁ ናይ ብዙሓት ሰባት ሞት፣ ምዝንባል፣ ምብራስ ንብረት ከም ዘስዓበ ኣብርዮም። ምስዚ ኣተሓሒዙ እውን እቲ ፖለቲካዊ ጸገም ዘይፍታሕ እቲ ግህሰት ሰብኣዊ መሰላት ቀጻሊ ከም ዘሎ ኸኣ ኣቃሊዑ። ብፍላይ ኣብ ትግራይ ብዛዕባ ዘሎ ኩነታት ዝተፈጸመ ግህሰት ዘሎ ክብደት ተሓታትነት ፈጸምቱ ብዝምልከት ኣብ ምጽናዕ እቶም መጽናዕቲ ዘካይዱ ዘለዉ ኣካላት ኣብ ትግራይ ዝተፈላለዩ ክፍልታት ሕብረተሰብ የዛርቡ ከም ዘለዉ ኣፍሊጡ። እቲ ኣብ ትግራይ ዝተኻየደ መጽናዕቲ ሰለስተ ኣዋርሕ ብምውዳእ መደብ ከም ዝጀመረ እንተኾነ ብጸጥታዊ ምኽንያት ሓደ ሓደ ቦታታት ምብጻሕ ዘጸግም ስለ ዝተኾነ ከይደንጎየ ኣይተረፈን ይብል። ዶክተር ዳንኤል በቅለ ኣብ ትግራይ ዘሎ ጥሜት ብዝምልከት እቲ ጉዳይ ብዝምልከቶ ኣካል ውድብ ሕቡራት ሃገራት ብኣሃዛት ኣሰንዮም ዘቕርብዎ ኣሰካብ ጸብጻብ ኩሎም ዝምልከቶም ኣካላት ክቕበሉ ከም ዝግባእ ጠቒሱ። ኣብ ትግራይ ኣብ ዝርከብ ሆስፒታላት ዋሕዲ መግቢ ዝሳቐዩ ህጻናት ዘለዉ ከም ዝተዓዘበ እውን ኣይሓበአን። ንክልል ኦሮምያ ኣብ ዝምልከት ከም ዝሓበሮ ኸኣ ኣብ ክልል ሕማቕ ኣተሓሕዛ ኣብያተ ማእሰርትን ኣብያተ ፍርድን ከም ዘሎ ክረጋገጽ ከሎ ንጹሃት ሰባት ተኸታተልቲ ብዕጡቓት ሓይሊ ከም ዝቕተሉ ሓቢሩ። ኩሉና ከም እንዝክሮ ኣብ ኤርትራ ዝሓለፈ 30 ዓመት ብምፍጻም ዝጸንሐ ጌና እውን ዝፍጸም ዘሎ ዘስካሕክሕ ዓይነት ግህሰት ብሰንኪ ኣብቲ ሃገር ግሉጽነትን ናይ መራኸቢ ዘይምህላው ዘዛርብ ኣካል ከም ዘየለ እዩ ዝዝከር ዘሎ። ኢሳያስ ኣብ ስልጣን ክእለ ድልየትና እኳ እንተኾነ ንኤርትራውያን ዝግደፍ እዩ ክብል ዶክተር ደብረጽዮን ሓቢሩ። ባይቶ ጸጥታ ሕቡራት ሃገራት ኣብ ትግራይ ዝካየድ ጸንሐ ኲናት ዳግማይ ክለዓል ይኽእል ብምባል ኣብ ዘጠንቅቐሉ ዘሎ እዋን ብሓይሊ ዝተመንዝዐ መሬትና ብሓይሊ ክንመልሶ ኢና ክብል ዶክተር ደብረጽዮን ገሊጹ። ምስ ኒውዮርክ ታይምስ ኣብ ዝገበሮ ቃለ መጠይቅ ከኣ ኣብዘን 8 ኣዋርሕ ዝቐጸለ ኲናት ብህይወት ዝወጽእ ኣይመስለንን ነበረ። እቲ ዝዓበየ ጉዳይ ህዝቢ ትግራይ ኣወረርቲ ነጻ ምውጻእ እዩ ኢሉ። ብፌደራል መንግስቲ ክወሃብ ዝጸንሐ መግለጽታት ምላሽ ኣብ ዝሃበሉ ዶክተር ደብረጽዮን፣ ቀዳማይ ሚኒስትር ኣብይ ዕሽነት ዘጥቅዖ ተመክሮ ዝጎደሎ መራሒ እዩ። ንጉስ ናይ ምዃን ሕልሙ ዕንቅፋት ንኾኖ ከም ዘለና ጥራሕ እዩ ዝኣምን። ኣድም ኣቢሉ ወሃብ ቃል ሓይልታት ትግራይ ንኤርትራ ብዝምልከት ተዋህበ መግለጺ፣ ኢሳያስ ኣብ ስልጣን ክእለ ድልየትና እኳ እንተኾነ ንኤርትራውያን ዝግደፍ እዩ ክብል፣ ንሰራዊት ኤርትራ ኣብ መሬት ትግራይ ክወጽእ ግን ክሳብ ዶባትና ክንደፍእ ኢና ኢሉ። ኣብ ኲናት ተማሪኹ ልዕሊ 7000 ወተሃደራት ፈደራላዊ መንግስቲ ብዘይካቶም ብገበን ዝሕተቱ ሓለፍቲ እቶም ዝተረፉ ነናብ ዓዶም ከፋንወዎም ከም ምዃኖም ከኣ መግለጺ ሂቡ። ውድብ ሕቡራት ሃገራት ኣብ ትግራይ ተራእዩ ዘሎ ምቅያር ሓይሊ ሚዛን ነቲ ተሸጊሩ ዘሎ ሰላማዊ ሰብ ረድኤት ንምብጻሕ ዝዓበየ ዕንቅፋት ክፈጥር ከም ዝኽእል ሓቢሩ። እኽሊ ዝጸዓና ቃፍላይ ፕሮግራም መግቢ ናይ ዓለም ረድኤት ዘድልዮ ህዝቢ ከይበጽሕ ን4 መዓልታት ኣብ መንገዲ ተዓጽዩ ምቕናዩ ከኣ ኣመልኪቱ። ኣብ ዝሓለፈ 8 ኣዋርሕ ኣብ ትግራይ ተፈጺሙ ዝተባህለ ክሳብ ገበን ኣንጻር ሰብኣውነት ዝኸይድ ምግሃስ ሰብኣዊ መሰላት ኣካላት ውድብ ሕቡራት ሃገራት መጽናዕቲ ንምክያድ ዘውጽኦ መግለጺ ብወገን ሓይልታት ትግራይ እቲ መጽናዕቲ ወገናዊ እዩ ክብል ከም ዝነጸጎ ይዝከር። ኣቐድም ኣቢሉ ጌታቸው ረዳ በዓል ስልጣን ህወሓት ኣድላይ እንተኾይኑ ክሳብ ኣስመራ ክንቅጽል ኢና ብምባሉ ኣዛራቢ ኮይኑ ከም ዝቐነየ ከኣ ኣገራሚ መግለጺ ነይሩ። መግለጺ ወሃብ ቃል ዋና ጸሓፊ ሕቡራት ሃገራት ብጉዳይ ትግራይ። ወሃብ ቃል ሕቡራት ሃገራት ስቴፋን ጁደሪክ ኩነታት ትግራይ ኣዝዩ ከቢድን ክትግምቶ ዘይትኽእል ምዃኑን ኣብ ቦታ ዘለዉ ብጾትና ይነግሩና ኣለዉ ኢሉ። ሰራዊት ምክልኻል ኢትዮጵያ ኣብ መቐለ ካብ ዝወጽእ ንደሓር ኣብ ከተማ ኣብ ትሕቲ ምሉእ ምቁጽጻር ህወሓት ከም ዘላ፣ እቲ ኩነታት ኣብ ዓዲግራት፣ ዓድዋ፣ ኣኽሱም፣ ሽረ ከምኡ እውን ምዃኑ ገሊጹ ኣሎ። ወሃብ ቃል ሕቡራት ሃገራት ነቲ ኩነታት ኣብ መቐለ ብሓፈሽኡ ህዱእ እኳ እንተኾነ ኣብ ገለገለ ትኽክል ግና ገና ኲናት ከም ዘሎ ጸብጻባት ይመጹና ኣለዉ ኢሉ። ኤሌክትሪክን ቴሌኮሙኒኬሽን ኣብ ምልእቲ ትግራይ ምስ ተዓጽወ እዩ ዝበለ እቲ ወሃብ ቃል፣ ኣብ መቐለ ናይ ክልተ ቀጽርታት ሕቡራት ሃገራት ከምኡ እውን ሓንቲ ኣብ ሽረ ጥራሕ ብሳተላይት ቴሌፎን ከም ዘሎ ድማ ብቪዛት መራኸቢ ኢንተርነት ውሱን ርክብ ከም ዘሎ ሓቢሩ። ንሱ ኣስዒቡ፣ ኩሎም ወገናት ግርጭት ንሲቪላትን ክሕልዉ፣ ኣብ ውሽጢ ክልል ናይቲ ክልል ምእታው ንሰራሕተኛታት ሰብኣዊ ረድኤት ቀረባት ብዘይ ዕንቅፋት ናብ ነጻ መስመር ክኸፍቱ ይግባእ ኢሉ። ብተወሳኺ፣ ሰራሕተኛታትን ቀረባት ናብ ትግራይ ክኣትዉ፣ ኣገልግሎት ኤሌክትሪክን ቴሌፎንን ናብ ቦትኡ ክምለስ፣ ከምኡ ኣብቲ ክልል ካሽ ገንዘብ ነዳድን ክህሉ ህጹጽ ተሓታትነት ዝጠልብ ከም ምዃኑ ስቴፋን ጁተሪክ ሓቢሩ። ብቐረባ ምክትታል ክንቅጽል ኢና ዝበለ እቲ ኲናት ብቕጽበት ደው ክብል ናብ ሰላማዊ ፍታሕ ክውስድ ዋና ጸሓፊ ዘቕረቦ ጸውዒት ድማ ከነስምረሉ ንደሊ ኢሉ። ናይ መወዳእታ ዜና፣ ሳውዲ ዓረብ። ኣብ ሳውዲ ዓረብ ዝነበሩ 80 ዝኾኑ ኤርትራውያን ንኤርትራ ከም ተሰጉ ተፈሊጡ። ኣስታት 80 ኤርትራውያን ሓለፍቲ ዝሓለፈ ቅንያት ናብ ኤርትራ ከም ዝኣተዉ ምንጭታት ሬድዮ ኤረና ሓቢሮም። እቶም ብመርከብ ዝኣተዉ ኤርትራውያን መብዛሕትኦም ኣብ መንበሪ ፍቓድ ወይ ኢቃማ ዘይጸንሖም ክኾኑ ከለዉ፣ ብመንገዲ ኤምባሲ ኤርትራ ላሼፓሰ ወይ ድማ ናይ ሕለፍ ፍቓድ ክሳብ ዝዳለወሎም ኣብ መዳጎኒ ማእከላት እታ ሃገር ዝጸንሑ እዮም። ንሳቶም ድማ ናብ ኤርትራ ምስ ኣተዉ ኣብ ኮቪድ ነጻ ምዃኖም ክሳብ ዝረጋገጽ ኣብ ከባቢ ባጽዕ ዝርከብ ከም መወሸቢ ማእከል ዘገልግል ህንጻ ተታሒዞም ይርከቡ። ስዑዲ ዓረብ ብሰንኪ ለበዳ ኮሮና ደው ኣቢላቶ ዝጸንሐት ሕጋዊ መንበሪ ፍቓድ ዘይብሎም ወጻእተኛታት ነናብ ዓዶም ናይ ምስጓግ ዝሰፍሐ ትቕጽሎ ከም ዘላ ተፈሊጡ። እታ ሃገር ኣብ ወርሒ የካቲት ጥራሕ ኣስታት 100,000 ዝኾኑ ኤርትራውያን ተመሳሳሊ ኣገባብ ከም ዝሰጎጎት ይግለጽ። ኣብ ዝሓለፈ ኣዋርሕ ከኣ ልዕሊ 7,000 ኢትዮጵያውያን ናብ ዓዶም ከም ዘፋነወት እውን ተዓዚብና። ክቡራን ተኸታተልቲ መደብና፣ እምበኣረይ እዚ ናይ ሎሚ ዜናና ኮይኑ፣ እቲ ኩነታት ናይ ሃገርና ብፍላይ ሕጂ ብሰንኪ ባህርያዊ፣ እንታይ ዝበሃል እዚ፣ ብማይን በርቅን ብበረድን እውን እተን ዝነበረን ብጣዕሚ ተጎድኡ ኤርትራውያን ከም ዘለዉ ይፍለጥ ኣሎ። ኩሉ ፍቓድ ኣምላኽ እዩ ብምባል ከዓ ነቲ ህዝቢ ነጸናንዕ። ካብዚ ምቕጻል እምበኣር ሕጂ ምስ የማነ ባርያ ናይ ቀደም ደርፉ ናይ መቓብር ብጾተይ ትብል ታሪኻዊት ዜማ ነስማዓኩም። ቴንክ ዩ የማነ ባርያ። ናይ መቃብር ብጾተይ በዓል መን ኮን ኢኹም? እዚ ብካልኣይ ሃገራዊ ጉባኤ ዝደረፎ ኣገዳሲ ዜማ፣ ታሪኻዊ ዜማ እዩ። ቴንክ ዩ። ካብዚ ምቕጻል እምበኣር ከምቲ ኣብ መእተዊ መደባትና ምልላይ ዝበልናዮ ቀዳማይ ሕጂ መግለጺ ናይ ፈጻሚ ሽማግለ ስሩዕ ኣኼብኡ እስኪ ንስማዕ። ንብጻይ ባይሩ ኣሕልፈኩም። መግለጺ ፍሉይ ኣኼባ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ። ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ነዚ ድሕሪ ናይ ሸሞንተ ኣዋርሕ ጽዕጹዕ ውግእ ኣብ ትግራይ ተኸሲቱ ዘሎ ሓድሽ ምዕባለ ብዕቱምን ንምምዛን 3 ሓምለ 2021 ፍሉይ ኣኼባ ኣካይዱ። ፈጻሚ ሽማግለ ኣብዚ ኣኼብኡ ቅድሚ ናብ ዝርዝር ምእታዉ ንህዝብን ሓይልታት ምክልኻል ትግራይን ስለቲ ዘርኣይዎ ጽንዓትን ዘመዝገብዎ ዓወትን ናይ እንቋዕ ሓጎሰኩም መልእኽቱ ኣመሓላሊፉ። ፍሉይ ኣኼባ ፈጻሚ ሽማግለ ነዚ ናይ ሎሚ ሚዛኑ ምስቲ ቅድሚ ሕጂ ሰልፊ ዲሞክራሲ ህዝቢ ኤርትራ ነዚ ጉዳይ እዚ ብዝምልከት ዝገበሮ ሚዛንን ምዝማዱ ኣገዳሲ ምዃኑ ብምርኣይ፣ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብ 21 ሕዳር 2020 ኣብ ዘካየዶ ፍሉይ ኣኼባ ምስ ውሳኔታት ሳልሳይን ሓድነታዊ ጉባኤን ተዛመድቲ ፖሊሲታት ሰልፊ ዲሞክራሲ ህዝቢ ኤርትራ ኣገናዚቡ ውሳኔታት ኣመሓላሊፉ ከም ዝነበረ ዘኪሩ። በዚ መሰረት ምልካዊ ስርዓት ኤርትራ ኣብ ውሽጣዊ ጉዳያት ኢትዮጵያ ኢድ ብምእታው ነቲ ኣብ መንጎ ክልል ትግራይን ፌደራላዊ መንግስቲ ኢትዮጵያን ዝተኸስተ ግርጭታት ንምብላሕ ዝተኽተሎ ዘሎ ንልዕላውነት ኤርትራ ኣብ ሓደጋ ዘውድቕ ዘይሓላፍነታውን ሻራዊ ፖሊሲ ስርዓት ኤርትራ ኮኒኑ ምንባሩ ፈጻሚ ሽማግለ ኣስተብሂሉ። ኣብዚ ናይ 3 ሓምለ 2021 ዳህሳሱ እምበኣር እቲ ሰልፍና ካብ ቅድሚ ሓደግኡ ርእዩ፣ ይቕሬታ፣ ካብ ቅድም ሓደግኡ ርእዩ ዝነጸጎ ኢድ ኣእታውነትን መንግስቲ ኤርትራ ኣብቲ ንሸሞንተ ኣዋርሕ ዝተኻየደ ኣዕናዊ ውግእ ብግብሪ ተራእዩ። ብዓወት ህዝብን ሓይልታት ምክልኻል ትግራይ ምዝዛሙ ተመልኪቱ። ይኹን እምበር ክሳብ ሕጂ ዘኸትሎ ዕንወትን ሃስያታትን ብምግምጋም ደጊም ኣብቂዑ ማለት ስለ ዘይኮነ ኣብ ቀጻልነት ውግእን ዘለዎ ሻቕሎትን ኣመዝጊቡ። እዚ ውግእ እዚ እንተ ደኣ ቀጺሉ ማህሰይቱ ኣብ ትግራይ ኢትዮጵያ ከይተደረተ ንዞባናን ከባቢናን ብሓፈሻ ንሃገርና ከኣ ብፍላይ ኣዝዩ ሓደገኛ ከም ዝኸውን ኣብ ግምት ኣእትዩ። ቅድሚ ሕጂ እውን ማእከላይ ባይቶ ሰልፍና ካብ ስግኣት እዚ ነቒሉ ኣብቲ ናይ 21/2/2020 መግለጺ እዚ ዝስዕብ ውሳኔታት ወሲኑ ከም ዝነበረ ይዝከር። ቀዳማይ፣ ዶክተር ኣብይን ኢሳያስ ሽርክነት ውግእ ኣብ ልዕሊ ህዝብን መንግስትን ትግራይ ንኹንን። ኣብ ውሽጢ ኢትዮጵያ ተኸሲቱ ዘሎ ውግእ መበገሲኡ ቅዋማን ፖለቲካውን ስለ ዝኾነ፣ ፖለቲካዊ ፍታሕ ክግበረሉ ኸኣ ንጽውዕ። ካልኣይ፣ ብዝተፈላለየ ኣህጉራዊ ዞባውን ትካላት መንግስታትን ሃይማኖታዊ ትካላት ተጣበቕቲ ሰብኣዊ መሰላት ዝኾና ማሕበራትን ነዚ ውግእ ጠጠው ንምባል ዘቕርብዎ ጻውዒት ሰላም እናደገፍና፣ ብፍላይ ድማ እዚ ሕጂ ውድብ ሓድነት ኣፍሪቃ ወሲድዎ ዘሎ ናይ ዕርቂ ተበግሶ ኩሎም ወገናት ክቕበልዎ ነማሕጽን። ኣብ ክሊ እዚ ምዕባለታት ውግእ ተፈጢሩ ንዘሎ ኩነታት ስደትን ምዝንባልን ኣህጉራዊ ማሕበረሰብ ዕቱብ ኣቓልቦ ክህበሉ፣ ንኹሎም ስደተኛታት ዝምልከት ሓልዮትን ሰብኣዊ ረድኤትን ድማ ከበርክት ማእከላይ ባይቶ ምሕጽንትኡ የቕርብ ዝብል ነበረ። መሻርኽቲ ሽማግለ ሰልፊ ዲሞክራሲ ህዝቢ ኤርትራ ድማ ኣብዚ ናይ 3 ሓምለ 2021 ኣኼብኡ ንመጻኢኸ ካብ ተወሳኺ ዕንወት ንምድሓን እንታይ ክግበር ይግባእ ኣብ ዝብል ሰፊሕ ዘተ ድሕሪ ምክያድ ነዞም ዝስዕቡ ኣስፊሩ ኣሎ። ቀዳማይ፣ ህዝቢ ትግራይ ኣብ ውሽጥን ብደገን ኣብ ሓደ ኣካል ሓደ ኣምሳል ኮይኑ ብዘርኣዮ ሓድነት ናይ ቃልሲ ጽንዓትን ንሓይልታት ምክልኻል ሰራዊቱ ወዲቡን ሓይሉን ነቲ ወሪድዎ ዝነበረ ከቢድ ግፍዒ ፈንጢሱ ባዕሉ ንዝመረጾ ሕጋዊ መንግስቱ ኣብ ቦትኡ ክመልሶ ምብቅዑ ፈጻሚ ሽማግለ ሰልፊ ዲሞክራሲ ኤርትራ ደጊሙ እንቋዕ ሓጎሰካ ይብል። ህዝባዊ ተጠቃምነት ንምጉዳእ ስርሖም ከም ዘየቋርጹ ተገይሮም ዘለዉ ኣገልግሎት ከም እነ ሓይሊ መብራህቲ፣ ኣገልግሎት ማይ፣ መስመር ቴሌፎንን ኢንተርኔትን፣ ባንኪ፣ መጓዓዝያን ዝኣመሰሉ ትካላት ኣገልግሎት ብህጹጽ ናብ ንቡር ተመሊሶም ኣገልግሎት ከም ዝህቡ ክግበር ጻውዒት ኣቕሪቡ። ብተወሳኺ ኣብ ህዝቢ ትግራይ ካብ ኣህጉራዊ ሕብረተሰብ ዝለኣኽ መሰረታዊ ረድኤት ኣብ እዋኑ መታን ክበጽሕ ኩሉ ኣገባብ መጓዓዝያን ካልእ መሳለጥያን ብህጹጽ ክቐረበሉ፣ ኣህጉራዊ ትካላትን ግብረ ሰናያት ማሕበራትን ብትኩረት ክሰርሓሉን ናብ ኩሎም ዝምልከቶም ወገናት ኣድላዪ ተጽዕኖ ምክትታልን ክገብሩ ፈጻሚ ሽማግለ ጸዊዑ። ሳልሳይ፣ ውግእን ወረ ውግእን ጨሪሽካ ብምጥፋእ ነባሪ ሰላም ምእንቲ ክፍጠር፣ ንኹሎም ኣብቲ ውግእ ዝተሳተፉ ኣካላት ዝሓቁፍ ሓፈሻዊ ተኹሲ ደው ናይ ምባል ስምምዕ ክግበር፣ ኣብ ክንዲ ውግእ ከኣ ኣብ ልዝብ ዘትከለ ፖለቲካዊ ፍታሕ ከናዲ ከም ዝግባእ እምነቱ ደጊሙ ኣረጋጊጹ። ራብዓይ፣ መንግስቲ ክልል ትግራይ ኮነ ሰራዊት ምክልኻል ትግራይ ንዝነበሮም ብልጫ ልዕላውነትን ነጻነት ህዝቢ ኤርትራ ምእማን መለለይኦም ገይሮም ምቕጻሎምን ምዃኑ ፈጻሚ ሽማግለ ሰልፊ ዘኪሩ። ኣብ ትሕቲ እዚ ሓድሽ ፖለቲካዊ ወተሃደራዊ ምዕባለታት እውን ከም ቀደሞም ንልዕላውነትን ነጻነትን ህዝቢ ኤርትራ ኣኽቢሮም ክጓዓዙ፣ ምስ ህዝቢ ኤርትራን ጸረ ምልካዊ ሓይልታቱን ከኣ ምትሕብባሮም ክቕጽሉ ኣዘኻኺሩ። ሓምሻይ፣ እቲ ኣብ ልዕሊ ህዝቢ ትግራይን ኣብ ዝተፈላለዩ መደበራትን ካብ መደበራት ወጻኢን ዝርከቡ ስደተኛታት ኤርትራውያን ዝተፈጸመ ሰፊሕ ግህሰት ሰብኣዊ መሰላት ከይድገም፣ እቲ ክሳብ ሕጂ ተፈጺሙ ዘሎ ከኣ ብነጻ ኣካል ተራእዩ፣ ተጻርዩ፣ ኩሎም እቶም ኣብቲ ገበን ዝተሳተፉ ኣካላት ብዝፈጸምዎ ግፍዕታት ግህሰታትን ናብ ሕጊ ቀሪቦም ክሕተቱ፣ ከምኡውን ኩሎም ምሩኻት መሰረት ኣህጉራዊ ውዕላትን ሕግታትን ክተሓዙ፣ ካብ መንጎኦም ብገበን ዝጥርጠሩ እንተለዉ ከኣ ጉዳዮም ብነጻ ኣካል ክሳብ ዝጻረ ዝኾነ ይኹን ሕጋዊ መሰሎም ከይጎድል ኩሎም ኣካላት ዝከኣሎም ክገብሩ ጸዊዑ። ሻድሻይ፣ በዚ ኣጋጣሚ እዚ ህዝቢ ኤርትራ እቶም ኣብ ትግራይን ኣብ ዝተፈላለዩ ቦታታት ኢትዮጵያን ፋሕ ኢሎም ኣብ ዘይምልከቶም ውግእ ዝኣተዉ፣ እቶም ብስርዓት ህግደፍ ተላኢኾም ድራር ጥይት ኮይኖም ኣብ ፈቐዶ ሩባን ኩርባን ወዲቖም ድራር ኣራዊት ዝኾኑ፣ ከምኡውን እቶም ዝሰንከሉን ዝተማረኹን ደቁ ኣበይ ኣትዮም ኢሉ ክሓትት ንጽውዕ። ምስዚ ብዝተተሓሓዘ፣ ነዚ ኩሉ ኣብ ትግራይ ዝተፈጸመ ግፍዒ ዝካየድ ምልካዊ ስርዓት ህግደፍ ንምስዓርን ንመራሕቱን ገበነኛታት መጋበርያታት ብመጠንቲ ዝፈጸምዎ ተግባራት ኣብ ቅድሚ ሕጊ ንምቕራብን ህዝቢ ኤርትራ ሓድነቱ ኣደልዲሉ ዝከኣሎ ዘበለ ጻዕሪ ክገብር ጸዊዑ። ኣብ መወዳእታ ስርዓት ኢሳያስ ከም መቐጸልታ ናይቲ ኣብ ኤርትራ ክፍጽሞ ዝጸንሐን ዝፍጽሞ ዘሎን በደላት ንሓይልታት ምክልኻል ኤርትራ ኣብ ዘይምልከቶ ኣዕናዊ ውግእ ኣእትዩ ምስ ሓውና ህዝቢ ትግራይ ኣብ ክንዲ ብሰናይ ጉርብትናን ምትሕብባርን ብሰላም ንነብር ብዘይ ድሌትናን ባህግናን ንክልቲኡ ህዝቢ ኣብ ዘይረብሓሉ ጽልኢ ከእትዎ ዝከኣሎ ኩሉ ገይሩ እዩ። እንተኾነ ስርዓት ህግደፍ ንህዝቢ ኤርትራ ከም ዘይውክልን ህዝቢ ኤርትራ ብገበናት ናይ ጉጅለ ህግደፍ ከም ዘይሕተትን ግንዛበ ክረክብ ዝግብኦ እዩ። ክልቲኦም ህዝብታት ነንሕድሕዶም ክተፋነኑ ዘይኮነስ ኣንጻር ናይ ሓባር ጸላኢኦም ህግደፍ ኣብ ዝግበር ቃልሲ ክደጋገፉ እውን ሕጂ እዩ። በዚ ኣጋጣሚ ሰልፊ ዲሞክራሲ፣ ይቕሬታ፣ በዚ ኣጋጣሚ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ምእንቲ ድሕነትን ህዝብን ቀጻልነት ሃገርን ክብሉ መላእ ህዝቢ ኤርትራን ኩሎም ደለይቲ ፍትሒ ሓይልታት ጸረ ምልኪ ሓድነት ፈጢሮም ብሓባር ንምቅላስ ብሓድነት ተበግሶ ክለዓሉ ይጽውዕ። በቲ ካልእ ወገን ድማ ኩሎም ግዳማውያን ፈተውቲ ህዝቢ ኤርትራ ኣብ ጎኒ ፍትሓዊ ቃልሲ ህዝቢ ኤርትራ ክስለፉን ዝከኣሎም ኩሉ መዳያዊ ሓገዞም ከወፍዩን ከምኡውን ተጽዕኖኦም ኣብ ጨቋኒ ስርዓት ህግደፍ ከሐይሉ ይጽውዕ። ንዲሞክራሲያዊ ምሕደራን ምዕባለን ንቃለስ። ፈጻሚት ሽማግለ ሰልፊ ዲሞክራሲ ህዝቢ ኤርትራ፣ 3 ሓምለ 2021። ንዓይ ክብል። ክቡራን ተኸታተልቲ መደብና እምበኣር፣ እዛ መሃሪት ዝኾነት ዜማ የማነስ ካብ ንግሆ ኣለልይዎ ነይሩ። እዚ ግናይ ስርዓት ኩሉ እከይ ተግባራቱ ቀጥታ ንዕኡ ኸኣ እዩ መን ካብ መን ይበልጽ ዝብል። ብሓቂ ዘገርም እዩ እቲ ናቱ ራእይ። ስለዚ እምበኣር ከምቲ መእተዊ ዝበልናዮ ሕጂ እውን እንተኾነ ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ እስኪ ንብጻይ ባይረ ከሕልፈኩም። ነቲ ዘራኸበና እንተነቐድም እንተንሕይልን። ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ኤርትራ ናይ ኩሉና ኤርትራውያን እያ። ምእንቲ ናጽነታ ብሓባር ሳላ ዝተቓለስና ተዓዊትና። ንቐጻልነታን ሓለዋኣን ሓቢርና ክንስለፍ ድማ ናይ ግድን እዩ። ንዕቤታ፣ ሰላም፣ ልምዓትን ክብሪ ህዝባን ከኣ ብዘይካ ውሑዳት ኣብ ክንዲ ናይቲ ኣነ ምእንታኺ ኤርትራ ዝበለ መላእ ህዝባ ናይ ውሑዳት ዘረግቲ ክትከውን ዝድግፉ፣ እቕሬታ፣ ዝድግፉ ኩልና ንቃለሰላ ኢና። ክሳብ ሎሚ ኣብ ክንዲ ድሌት እሙንቶን ምርጫን ናይ ህዝብና ናይቶም ውሑዳት ጸበብቲ ህርፋን ክብርኽ ክንዕዘብ ጸኒሕና ኢና። ሎሚ እውን ገና እዚ ብቃልሲ ክቕየር ዝግብኦ ንኤርትራና ዘይምጥን ሚዛን ኣይተቐየረን። እዚ ክኸውን ዘይነበሮ ሚዛን ብሰንኪ ናይቶም ብዙሓት ነቲ ዘራኽበና ቀዲምና ከነሐይሎ ዘይምኽኣልና ዘጋጥም ዘሎ ዘይንቡር እዩ። እቲ ኣዝዩ ዘገርም ከኣ ሳዕቤናት ናይቲ ከምቲ ክንኮኖ ዝግባኣና ዘይምዃንና እንታይ ከም ዝኸውን እንዳተረዳእናዮ ክንእርሞ ዘይምብቃዕና እዩ። ኤርትራውያን ለውጢ ንደልየሉን ምእንትኡ ንቃለሰሉን ዘለና ምኽንያት ኣብዚ እዋንዚ ምምርማር ዘድልዮ ዘይኮነ፣ ኣብ ገገዛና ዕለታዊ ህይወትናን ዘሎ ሓቂ እዩ። እቲ ኣብ ኤርትራ ዝካየድ ዘሎ ቃልሲ ምእንቲ ለውጢ ዝድርኽ ሓቂ ኣይኮነን ዶ? ንዓና ነቶም ንቃለሰሉ ዘለና ሰብ ዋኒንን ህዝብናን እቶም ክሓብእዎ ዝደልዩ ጸረ ለውጢ ሓይልታት እውን ክኽውልዎ ኣብ ዘይክእልሉ ደረጃ ዝበጽሐ ምዃኑ ንጹር እዩ። ሎሚ ደጋፊ ህግደፍ እየ ዝብል ኣካል እውን ካብ ኮለልን ዕባራ ምኽንያትን ደኣ የምጽእ እምበር፣ ኣፉ መሊኡ ኣብ ምምሕዳር ህግደፍ ኤርትራን ህዝባን ጽቡቕ ኣለዉ ዘብል ሞራልን ደገፍን የብሉን። ሓደ ካብቲ ዕባራ ምኽንያታት ከኣ ንኤርትራ ምስ ጉጅለ ህግደፍ ኣጣቢቕካ ምርኣይን ህግደፍ ዝፍጽሞም ንረብሓ ኤርትራ ልዕላውነት ከም ዝኾነ ኣምሲልካ ምቕራብን እዩ። ጉጅለ ህግደፍ ነዚ ናይ ግሩሃት ዕባራ ምኽንያታት መዝሚዙ ኣብቲ ርኡይ ገበናቱ ንምህዳም ምስ ግዜን ኩነታትን ዝቀያየር መድሃልታት ኣብ ምምሃዝ እዩ ዝድመጽ። ህዝብና ኣብ ክንዲ ኣብቲ መሰረታዊ ብቐጥታ ዝምልከት ኤርትራዊ ዘቤታዊ ዛዕባኡ ኣትኪሉ ስኑ ነኺሱ ዝቃለስ ከኣ ካልእ መላገሲ ምፍጣር ሓደ ካብ ሜላታት ናይቲ ጉጅለ እዩ። ህዝቢ ቀዳምነቱ ዘይኮነ ጉዳይ ጎረቤትን ክቐድም ዝግበር ድፍኢት እውን ብመንጽር እዚ ዝረአ እዩ። እዚ ሎሚ ጉጅለ ህግደፍ ኣብ ውግእ ትግራይ ተሸኺልዎ ዘሎ ከኣ ንኣብነት ዘይጥቀስ ኣይኮነን። እቲ ዘሕዝን ከኣ ነቲ ዋጋ ዝኸፍል ዘሎ እቲ ጉጅለ ዘይኮነ ህዝቢ ኤርትራ ምዃኑ እዩ። ጉጅለ ህግደፍ ስለምንታይ ከምዚ ዓይነት ካብ ኤርትራዊ መስርዕ ዝወፀ መንገዲ ይመርጽ ኣሎ? መግለጺ ጸረ ህዝብን ኣብ ዘይጉዳይካ ምድራኽን ባህሪኡ ስለ ዝኾነ እንቃለሶ እምበር ከም ሓድሽ ተርእዮ እንግረመሉ ኣይኮነን። እቲ እንግረመሉ ዝግባኣና ናይቶም ምእንቲ ለውጢ ንቃለስ ኣለና ኣብ ክንዲ ነቲ ዘራኽበና እንቐድምን እነሐይልን ነቲ ኣብዚ እዋን እዚ ብቀዳምነት ክኸውን ዘይግብኦ ኣጀንዳታት ከነቐድም ተረሓሒቕና ኣደዳ ናይቲ ጉጅለ ክንከውን ምህላውና እዩ። ጉጅለ ህግደፍ ናይ ህልውንኡ ጉዳይ ስለ ዝኾነ ቀጻልነቱ ክረጋገጽ ከይደቀሰ ዝሓድር ምዃኑ ብሩህ እዩ። ቀንዲ ዋሕስ ቀጻልነቱ ግና ናህና ናይቶም ተቓለስቲ ክንስዕሮ ዝግባኣና ናይ ለውጢ ሓውሊ ድኹመት ምዃኑ ክንእመነሉ ዝግባኣና እዩ። ነዚ ብዘይ ዕጢምጢ ክንእመት ምኽኣል ኣብ ኣሳልጦ ቀጻሊ ቃልስና ቦትኡ ዕዙዝ እዩ። ከምቲ ሓባእ ቁስሉስ ሓባእ ፈውሱ ዝበሃል ናህና ሕጽረትን ኣቐሚጥና ኣብ ምርጋም ነቲ ባዕሉ ዝጸረ ህዝባውነቱ ዝኣወጆ ዓቕምናን ግዜናን ምብኻን መፍትሒ ኣይኮነን። እዚ ማለት ግና ሃገር ክድሕን ዘኽእል እጃምና ንግበር ማለት ንምባል እንተዘይኮይኑ ገመናት ናይቲ ጉጅለ እንተተኸታቲልና ምቅላዕ ኣይጉዳይናን እዩ ማለትና እውን ኣይኮነን። ርግጽ እዩ ኤርትራውያን ምእንቲ ብእምነትና ኣውራጃታትን ባህልታትን ብቋንቋታትን ካልእ ዝተፈላለየ ኢና። ኩሉ እዚ ግና ብዙሕነታዊ ድምቀትን መልክዕናን እምበር፣ ኣብቲ ንኹልና ዝምልከት ብሓባር ክንጓዓዝ ዝግብኣና መስርዕ ቃልሲ ከይንስለፍ ዝዓግተና እውን ኣይኮነን። ብዙሕነትና ዘሐይለና ምእንቲ ክኸውን ድማ፣ ብልቦናን ብሓላፍነትን ከነመሓድሮ ዘኽእል ኣተሓሳስባ ክንውንን እንተኽኢልና ጥራሕ እዩ። ድሌትና ካብ ምውጋድ ጉጅለ ህግደፍ ጀሚርካ ክሳብ መድረኽ ድሕሪ ህግደፍ ብዙሕ ምዃኑ ንጹር እዩ። ከምቲ ብዝሑ ብሓንሳብ ጽዒትና ሒዝና ከነዕውቶ ከም ዘይንኽእል ከኣ ክንግንዘብ ይግብኣና። ነዚ ንኽንበቅዕ ድማ ነቲ ዕማምና ቀዳምነት ሰሪዕና ዝተጸንዐ ንኹልና ዘማእክልን ዘሳትፍን ክኸውን ይግብኦ። ቀዳምነትና ከይሰራዕና ብሓንሳብ ናብ በበይኑ ኩርናዓት ኣብ እንእምተሉ ግና ኣይክንዕወትን ኢና። ኣይክንዕወትን ጥራሕ ዘይኮነ፣ ኣብቲ ዕነይነይ ብቐሊሉ ንህግደፋዊ ኣዕናዊ ንፋስ እነጥቅዕ ኢና ንኸውን። ህዝባዊ ቃልሲ ምዕዋቱ ግድን እኳ እንተኾነ፣ ዘይምኽኑይ ግዜ ነባኽን ምህላውና ግን ዘሰክፍ እዩ። ህዝብና ከምቲ ክንዕዘብ እንከሎ፣ ኣብ ልዕልና ዝነበሮ እምነት የጉድል፣ ቃልስና ይተሓላለኽ፣ ዓወትና እውን ይደነጉ። ከምዚ ንሪኦ ንዕዘቦን ዘለና፣ ጉጅለ ህግደፍ ንኤርትራዊ ኣጀንዳ ረጥሪጡ ዕድመ ስልጣኑ ምንዋሕ እንተዘይኮይኑ፣ ብመንጽር ባህጊ ህዝብና ምስ ዝረአ ኤርትራዊ ፋይዳ ዘይብሉን ቀዳምነት ዘይወሃቦን መኣዝን ቃልሲ ዘስሕት ዓንቃፊ ኣጀንዳታት ይድርብየልና ኣሎ። ብብዙሕ መልክዓት ዝግለጽ ኤርትራዊ ክብርን ንብረትን ከኣ ኣብ ዘይቦትኡ ይባኽን። ኣብዚ እዋንዚ ኣብ ውግእ ትግራይ ዝሃለቐ ዘሎ ኤርትራዊ ህይወት፣ ይቕሬታ፣ ዝባኽን ዘሎ ንብረትን ዝጽየቕ ዘሎ ኤርትራዊ ምስልን ካብዚ ወጻኢ ዝረአ ኣይኮነን። እቲ ዘሕዝን ከኣ ጉጅለ ህግደፍ ኣብዚ መዳይ እዚ ዝፍጽሞ ዘሎ ገበናት ምቅላዕ ማለት ኤርትራዊ ክብሪ ከም ምግሃስ ወሲዶም ንተግባራት እቲ ጉጅለ ከጸባብቑ ዝደኽሙ ኤርትራዊ ወገናት ምህላዎም እውን እዩ። ከምቲ እንሓስቦ ኣንጻር ህግደፍ ተዓዊትና ህዝብና ሓራ ንኽነውጽእ ናይ ዘይምኽኣልና ምስጢር ነቲ ዘራኽበና ከነቐድምን ከነሐይልን ዘይምብቃዕና ምዃኑ እውን እሙን እዩ። ካብዚ መዋጽኦ ዝኾነና ኸኣ ኣብ ኢድና ዘሎ እምበር ካብ ካልእ እንጽበዮ ውህበት ኣይኮነን። እሞ እቲ ሕማም ካብ ተፈልጠ፣ መድሃኒት እውን ኣብ ኢድና ካብ ሃለወ፣ ደኣ ተፈዊስና ዘይንሓውየሉ ምኽንያታት እንታይ እዩ ኢልና ንሕተት። መልሱ ነቲ ዘራኽበና ጉዳያት ከነቐድምን ከነሐይልን ዘይምኽኣልና ምዃኑ ድማ ንተኣመን። ዝእዋን ክስገር ሕልናይ ንግደፋ። ኪነው ሓቂ ጽልሞት ኪነው ደበንገረ ብርሃን ክውላዕ እዩ ራህዋ ክመጽእ እዩ ኩሉ ኣለዎ ክብረ ንፋስ ኣይነትዎ ንኹን ክትመጽእ እያ ክትክእኒ ግዜ፣ ሽዑ ክገሃድ እዩ ንስሓ ኑዛዜ። በዓል ሕማቕ ሕማቕ፣ በዓል ደሓን ደሓን፣ ክምሰለላ እዩ ዘለናያ እዋን። ክቡራን ተኸታተልቲ መደብና፣ እምበኣር ሕጂ ምዝዛም ናይ መደብና ኣቲና ስለ ዘለና፣ በዚኣ፣ ኩሉ ክሓልፍ እዩ፣ ክመጽእ እዩ ግዜ ዝብል ናይ ቨሮኒካ ክንፋነወኩም ኢና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ ብምባል ንፋነወኩም። ቻው። ወጊሑ ጽባሕ ኣብ ቁኑዕ መኑ ሓቂ ኸሰዕርዮ ንሓቂ መንኑ ብርሃን ምስ ሰፈነ ንኣድማስ ወሪሩ ርጋት ክመጽእ እዩ ንሁከት ስዒሩ ርጋት ክመጽእ እዩ ንሁከት ስዒሩ። ነዛ ሕማቕ እዋን ነዛ ሰንፈላላ ርእሲ ተውድቐላ ኩንኒ ትበላ ኣይትንበርከኸላ። እንዘይተበቁጽ ክትብቆጽ እያ ባዕላ። እዚ እውን ይሓልፍ ፍቕርን ሓቅን ኮንካ ስኒ ንኸተላ። ፍቕርን ሓቦን ኮንካ ስኒ ንኸሰላ። ደልሃመት ዕምብረክ ይወልድ እዩ ብርሃን፣ ሽግር ምጽሓይ ይኽተል እዩ ደሓን። ማይን ጸባን ንኹን ምስ ዓራዛ እዋን፣ እምንቶይ ትስፈውዮ ክረኽበካ ብደሓን። ትተስፋይ ልዑልዮ ክርእየካ ብደሓን። እምንቶይ ትስፈውዮ ክረኽበካ ብደሓን።